በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሓፍ ፍረ ልሳን ዘቅድሳን መበል 12 ክፋል ካብ ዝሓለፈ ዝቐፀለ። ንስሓ ከምታ ከነኣናዊት ሰበይቲ ኣብ ቅድሚ ጎይታ መጓስ ተውህብ። ንስሓ ከም ፈያታዊ ዘየማን ኣብ ደገ ገነት ትኸፍት። ንስሓ ከም ጴጥሮስ በትሕትና ንምግልጋል ተበቅዕ። ንስሓ ከም ማርያም መግደላዊት ብርሃን ትንሣኤ ንምርኣይ ተበቅዕ። ቅዱሳን ኣቦ ኩሉ ግዜ ኃጢአትካ እናዘከርካ ንስሓ እቶ። ቅዱስ እንጦኖስ ንስሓ ምእታው ንስጋዊ ድልየት ብመንፈሳዊ ድልየት ምትካእ እዩ። ኣቡነ ሽኖዳ ሳልሳይ እቲ ንስሓ ዝኣቱ ገጽ ኣምላኽ የርኢ። ኣረጋዊ መንፈሳዊ ንስሓ ንዘማዊ ከም ድንግል ንሓጥእ ከም ጻድቕ ትገብሮም። ቅዱስ ማርሳቅ ካብ መንግሥተ ሰማያት ንኸይትፍለዩ ንንስሓ ናትኩም ግበርዎ። ኣረጋዊ መንፈሳዊ ስለ ኃጢአት ንስሓ ምእታው ህይወት ክኸውን ከሎ ንስሓ ብዘይ ምእታው ድማ ሞት እዩ። ኔላዊ ሄርማን ንስሓ ንዝተጠመቑ ሰባት ካብ ጥምቀት ቀፂላ ዝተዋሃበት ሃብቲ እያ። ቅዱስ ማርሳቅ ኣብ ትሓጠሉ ዳኣ እምበር ኣብ ትንስሓሉ ኣይትሕፈር። ኣስተውዕል ሰይጣን ኃጢአት ንኽትፈጽም ድፍረት ንስሓ ንኸይትኣቱ ሕፍረት ይገብረልካ እዩ። ቅዱስ ዮሃንስ አፈወርቂ ምሕረት እግዚአብሔር ብንስሓ ኢና ንረኽባ። ሓደ ኣቦ ኃጢአት ዘይምስራሕ ጽቡቕ እዩ። ንስሓ እንተኣቲኻ ድማ ናብ ኃጢአት ዘይምምላስ ዝሐሸ ነገር እዩ። ናብ ኃጢአት እንተዘይተመሊስካ ድማ ነቲ ዝገበረ ኣምላኽ ምምስጋን ሰናይ ነገር እዩ። ቅዱስ ባሰልዮስ ዲያብሎስ ቅድሚ ኣብ ኃጢአት ምውዳቅካ እግዚአብሔር መሓሪ ይብለካ። ኣብ ኃጢአት ምስ ወደቅካ ግን ንኽትጭነቕ ተስፋ ንኽትቆርጽ ምሕረት እግዚአብሔር እናዘናግዐ ንስሓ ንኸይትኣቱ ይኸልክለካ። ቅድስቲ ዮሃና አልደራጌ እግዚአብሔር ተኣምራት ብዘይ ምግባርና ዝተሰወረ ምስጢር ብዘይ ምፍላጥና ወይ ድማ ዝተራቐ ነገር ብዘይ ምምሃርና ኣይወቕሰናን። ስለ ኃጢአትና ብዘይ ምንባዕናን ብዘይ መልስሕናን ግን በዚ ይወቕሰና። ኣባ ወቀሬስ ኦ ክርስቶስ ኣምላኽና እንሆ ንዓና ንስሓ ንዝኣተና ክቡርን ዝኾነ ሰማያዊ ኣኽሊል ንኽትለብስ ኣኽሊለ ሦክ ደፋእኻ። ቅዱስ በርተሎሜዎስ ካብቲ ሙት ዘተንስአ ሰብ ንላዕሊ ንስሓ ኣትዩ ነፍሱ ዘተንስአ ሰብ የደንቐኒ። ቅዱስ ዮሃንስ አፈወርቂ ካብቲ ከይበደለ ጻድቕ እየ ዝብል ሰብ ንላዕሊ እቲ በዲሉ ኃጢአቱ ዝኣምን ሰብ ይበልጽ። ሓደ ኣቦ ሎሚ ዘዛነ ደስ እውን ይበልካ ጽባሕ ንስሓ ተኣቱ ዝብል ክፉእ ሕሊና ዝመፁ ሓደ ቅዱስ ኣቦ ንሕልንኡ ኣይፋል ሎሚ ንስሓ ክኣቱ እየ ጽባሕ ድማ ፍቓድ እግዚአብሔር ይኹን ክብል መለሰሉ። ሕማሙን ዝነገር ክሓዊ ቀሊል እዩ። ስቃዩ እንታይ ከም ዝኾነ ዝናዘዝ ድማ ኣፍ ደገ ንጽህና ይርከብ። ተሪር ዝልቡ ስቃዩ ዓብዪ እዩ። ካብ ሓኪም ዝሃድም ፈውሲ ቃንዛ አይረክብን። ካብ ንስሓ ዝሃድም ከዓ ከምኡ ምሕረት የብሉን። ቅዱስ ማርሳቅ ኣባ ወቕሪስ ዋላ እንተተነስሕካ ከም ዝሓጣእካ ኣይትረስዕ። ኃጢአትካ ዘኪርካ ንልብኻ ጉሃይ ምስ ዝመልኦ በረከት ትሕትና ትረክብ። ብትሕትና ድማ ንትዕቢት ትቐትላ። ኃጢአትካ ኣብ ቅድሚ ሰባት ከም ትሓብእ ጽድቅኻ ድማ ከምኡ ኣብ ቅድሚ ሰባት ኣይትግበር። ነፍስኻ ንሓደ ኣምላኽ እንተኣወፊኻያ ትሩፋትካ ንዓኻ እምበር ነቶም ብደገ ዘለዉ ሰባት ምርኣይ እንታይ ይጠቕመካ? ጎይታ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻቶም ይዕገሱ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣየደንግዩን። ቅዱስ ጴጥሮስ ጾም ማለት ንኣጠቓቕማ ምግብና ብጥንቃቐ እናመርመርና ኣመጋግባና ሚዛናዊ ምግባር ማለት እዩ። ሕጊ ጾም ዋላ እኳ ብገዳማዊ ትሕዝትኡ ንከብዲ ጥራሕ ዝምልከት እንተመሰለ ብመሰረቱ ግና ሕጊ ኣእምሮ እዩ። ቅዱስ አግናጢዮስ ጾም መኽረተ እዩ ዝኾነ ሰብ ከዓ ንሓይሊ ዲያብሎስ ብጾም ክምክቶ ኣለዎም። ቅዱስ እንድርያስ ርእሲ መንፈሳዊ ህይወት ጸሎት እያ፣ መሰረተኻ ጾም እዩ። ቅዱስ አግናጢዮስ ጾም ስጋዊ ምንዮት ዘጥፍእ ቁስሊ ነፍሲ ዝፍውስ መንፈሳዊ መሳርሒ እዩ። ቅዱሳን ኣቦ ኩሉ ሰዓት ትጸውም እንተኮይንካ በቲ ዕቤት ኣይትነፋሕ። ጸይማ እናበልካ ትዕበ እንተኮይንካ ስጋ ምብላዕ ይሕሸካ። ኣባ ኤስድሮስ ሰብ ጾም ኣብ ዝጀመረሉ ግዜ ሕልንኡ ብጸሎት ምስ እግዚአብሔር ምዝራብ ይጅምር። ቅዱስ ማርሳቅ ኣብ ግዜ ጾም ካብ መብልዕን መስተን ምክልካል እኳ እንተሰኣንካ ካብ ክፉእ ሕሊና ተኸልከል። ፊልክስዮስ ጾም ሓደ ጥዕና ዓርኪ ንጽህና እያ፣ ናይ ትሕቶ ኣእምሮ ናይ ቀረባ ዘመድ ድማ እያ።
ብዙሕ ግዜ ሕማም ዝኽሰት ምስ ኣመጋግባ ዝተተሓሓዘ ካብ ሽግር ኣመጋግባ ዝተለዓለ እዩ። ኣስቴሮስ ዘየምሳል ንጾም ንሰብ ካብ እንስሳዊ ግብርን ጠባይን ዝኽልክል መላእኽቲ መሲልና ንኽንነብር ዝገብር ሰናይ ስርዓት እዩ። ብሰናብቦ ሓደ ሰብ ካብ ምግብን መስተን ተሓሪሙ ፀይሙ ከብክዕ ብሕሜታት ሰባት ምብላዕ እንተቐፂሉ እዚ ጾም ሰነፋት ሰባት እዩ። ቅዱስ ማርሳቅ ከምቲ መሪር መድሓኒት ብምውሳድ ኣብ ውሽጢ ሰውነትና ዘለዉ ሓደኛታት ተህዋስያን ንቐትሎም ከምኡውን ጾምና ምስ ጸሎት ክሓብር እንከሎ ክፉእ ሓሳባት ካባና ተጸሪጎም ይወፁ። ቅድስቲ ሰንቄሌቲካ ጾም ብጸሎትን ስግደትን ብምጽዋትን እንተተሰንዩ ዕጥቂ መንፈሳዊ ኣጽዋር እዮም። ቅዱስ ዮሃንስ ኣፈወርቂ ጾም ንጾም ኣሕዋትና ነፍቅር እንሆ ጎይታ ኣብ ወንጌል ስሌና ጸይሙ ጾሙ ኢሉ ኣዚዝና። ቅዱስ ያሬድ ብንጽህና ዝጾመ ልሳኑ ሕማቕ ነገር ካብ ምዝራብ ይገትእ ዘይተሓልፍ ሰማያዊ ኢየሩሳሌም ይወርስ። ቅዱስ ያሬድ ብጾም ነቢያት ተወለዱ ሓይሎም ተሓደሰ ጾም ንጸሓፍቲ ሕጊ ጥበብ ትዕድሎም ጾም ንነፍሲ ትሕልዋ ጾም እሙን ዓርኪ ሰብነት መሳርሒ ጅግና መሰልጠኒ ስፖርተኛ እያ ጾም ፈተና ተርሕቐልና ናብ ብቕዓት ስነ ምግባር ተብፃሕና ጾም ናይ ንቕሓት ብፃሂ መሳሊ ንጽህና እያ ኣብ ኩናት ብትብዓት ትቃለስ ኣብ ግዜ ሰላም ድማ ስቕታ ትምህረና ንነዝራውያን ዝኾን ባህታውያን ተቐድስ ንካህናት ድማ ናብ ፍጽምና ተብጽእ። ቅዱስ ባስልዮስ ቂሳርያ ንጾም ዘቃለለን ንጾም ዝነዓቐ ሰናይ ዘበለ ኩሉ ካብ ርእሱ ኣርሐቐ። ቅዱስ ማርሳቅ ግን ካብ ጾም ፍቕሪ ይበልፅ። ገድሊ ኣቡነ ተክለ ሃይማኖት ጾም ናይ ስራሕ መጀመርታ እያ ጾም ናይ ጽሙዳን ክብሮም እያ ጾም ናይ ደናግል ጌጽ ንጽህና እያ ጾም ናይ ንጽህና መግለፂ እያ ጾም ናይ ጸሎት ምክንያት እያ ጾም ናይ ንምዓት ምንጪ እያ ጾም ኣርምሞት ተስተምህር ጾም ናብ ኩሉ ሰናይ ስራሕ ተነቅሕ። ቅዱስ ማርሳቅ ትጸውም ዲኻ ጾምካ ፍጹም ንኽኸውን ዝጠመዩ ኣብልዕ ንጾሙ ኣስቲ ንዝሓመሙ ወገናት ብጻሕ ዝተኣሰሩ ወገናት ምብጻሕ ኣይትረስዕ ንዝተበደሉ ዝነውዑ ወገናት ኣጸናንዕ ምሕረት ግበር ትሑት ድማ ኩን። ምጽዋት መሃብን ገንዘብ ከዓ ይባርኾን የበርክቶን እምበር ኣይቁንሶን ኣየጉድሎን። ኣንጋረ ፈለስታ ነፍስኻ ከይቤራ ክትሪኣ ምትደሊ ግና መጽዊትካ ጸሊ። ቅዱስ ማርሳቅ ክትምጽወት እንተደሊኻ ካብ ዝጸዓርካሉ ፍረ ጻዕርኻ መጽወት። ቅዱስ ማርሳቅ ገንዘብኩም ድኻታት እምበር እግዚኣብሄር ኣይደልዮን ገንዘብኩም ድኻታት እሞ መጽውትሎም እግዚኣብሄር ድማ ክቕበሎ እዩ። ሊቀ ኣጉስጢኖስ ምጽዋት ኣብ ትምጽውተሉ ግዜ እዚ ኣይሁዳዊ እዩ እዚ ክሓዲ እዩ ኣይትበል እንታይ ደኣ ብባህሪ ካብካ ምዃኑ ሕሰብ ሓደ ኣቦ ንሰብ ካብ ምሕጋዝ ንላዕሊ ዝበለጸ ሰናይ ተግባር የልቦን። ኣቡነ ጳውሎስ ብስውር ዝግበር ጽድቂ እግዚኣብሄር ከም ዝቕበሎ ምፍላጥ ኣገዳሲ እዩ። ቅዱስ ማርሳቅ ማይ ንሓዊ ከም ዘጥፍኦ ምጽዋት ድማ ንሓጣት ተጥፍኦም ስለዚ ከከም ክእለትካ መጽወት ጽቡቕ ስራሕ ዝሰርሕ ሰብ ኩሉ ስርሑ ዝጸፈፈን ዝቐንዐን እዩ ዝኸውን። መጽሓፍ ኣንጋረ ፈላስፋ ገጽ 77 ሓውካ ዕርቃኑ ወዲቑ የልቅስ ኣሎ ንስኻ ግና ማራኺ ዝኾነ ምንጻፍ ምድሪ ቤት ንምምራፅ ተሸጊርካ ክትጥህንካ ኣለኻ። ቅዱስ ኣምባሮስ ንስኻ ክትምገቦ ዝደለኻዮ ምግቢ ናይቶም ዝጠመዮ ምግቢ እዩ እቲ ኣብ ውሽጢ ኣርማድዮኻ ሰቒልካ ገዲፍካዮ ዘለኻ ናይቲ ዕሩቕ ዝኾነ ሰብ ልብሲ እዩ። እቲ ዘይትጥቀመሉ ኣሳእን ናይቲ ጥራሕ እግሩ ዝኸይድ ሰብ ኣሳእን እዩ። ዘይትፍጽሞም ተግባራት ምሕረት ኢፍትሓዊ ፍጸመታት እዮም። ቅዱስ ባስልዮስ ከምቲ እግዚኣብሄር ንዓኻ ዝሃበካ ንስኻ እውን ስለ እግዚኣብሄር ኢልካ ሕጉስ ብዝኾነ ልቢ ብሩህ ብዝኾነ ዓይኒ ለጋስ ብዝኾነ ኢድ ንድኻታት መጽውት። ካብ ኦማር ንሓደ ኣቦ ካብ ኩሉ ምጽዋት ከመይ ዝበለ ምጽዋት እዩ ዝበልጽ እንተበልዎ ካብ ዘለዎን ካብቲ ዝረኸቦን ሒደት ዝውሃብ ምጽዋት እዩ ዝምጽወት ካብቲ ብዙሕ ሃብቲ ዝውሃብ ግና ከምቲ ካብ ሒደት ዝውሃብ ኮይኑ ምስጋንን ክድነቕን ኣይክእልን። ነታ ድኻ መበለት ተመልከት። ኣሚን ኣሜን ኣሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አሜን። መበል 13 ክፋል ይቕጽል።